እቶም ኢየሱስ ዝሓዝዎ ከዓ ናብቲ ጸሓፍትን ዓበይትን ናብ እተኣከብሉ ናብ ቀያፋ ትሊቀ ካህናት ወሰድዎ። ጴጥሮስ ከዓ ርሑቕ ኢሉ ክሳዕ ገዛ ሊቀ ካህናት ሰዓቦ። መወዳእታኡ ምእንቲ ክርእውን ናብ ውሽጢ ኣትዩ ምስቶም ገላው ተቐመጠ። ሊቃውንትን ካህናትን ዓበይትን ብዘለቲ ወዓላን ከዓ ንኢየሱስ ቆትሎ ምስክር ሓሶት ደለዩ ኣይረኸቡን። ብዙሓት ሓስዮም ዝምስክሩ መጺኦም ክነሶምሲ ሓንቲ እኳ ኣይረኸቡን። ኣብ መወዳእታኡ ግና ክልተ መጺኦም በሉ እዚ ሰብኣይ እዚ ነታ መቕደስ ኣምላኽ ኣፍሪሰ ብ3 መዓልቲ ክሃንጻእ እኽእል እየ በለ። እቲ ሊቀ ካህናት ከዓ ተንስኡ እዚኣቶም ብዝምስክሩልካስ እኳ ዶ ኣይትምልስን ኢኻ በሎ። ኢየሱስ ግና ስቕ በለ። እቲ ሊቀ ካህናት ከዓ ክርስቶስ ወዲ ኣምላኽ እንተኾንካስ ክትነግረና በቲ ያው ኣምላኽ ኣምሕለካ ኣለኹ በሎ። ኢየሱስ ከዓ ንስኻ እኳ በልካ ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርኢ ኢኹም እብለኩም ኣለኹ በሎ። ሽዑ እቲ ሊቀ ካህናት ክዳውንቱ ቀዲዱ ተጻረፈ። እንሆ ጸርፉ ሰማዕኹም ደጊምከ እንታይ ምስክር የድልየና እንታይ ከይመስለኩም በለ። ንሳቶም ከዓ ሞት ይግብኦ ኢሎም መለሱ። ድሕሪዚ ኣብ ገጹ ጡፍ በልሉ። ገሊኦም ድማ ጸፍዕዎ ክርስቶስ መን እዩ ዝወቕዓካ እስኪ ተነበየልና እናበሉ ወቕዕዎ።